ክርስቶስ ጎይታ እዩ እግዚአብሔር አምላክ ዘተመስገነ ይሁን ሰላም ናኻትኩም ይሁን አብርሆን አብቀረባን ኩንኩም ፕሮግራማትና ተከታተሉ ዘለኹም ኩሉ ኻትኩም ቅዱሳን ሻሎም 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 እናበልና ካብ እግዚአብሔር አቦናን ካብ ጎይታና መድኃኒና ኢየሱስ ክርስቶስን ጸጋን ሰላምን ይብዛሃልኩም እንበል እግዚአብሔር ይመስገን ለሎም ማንቲ ካብዚ ካብ አማኑኤል ቤተክርስቲያን ሂውስተን እዋናዊ ዝኾነ መልእኽቲ ወይ ድማ ትምህርቲ ሒዝናልኩም ቀሪብና ኣለና ብምሕረት ኣምላኽ ሃዲእኩም ክትከታተሉና ንሓትት እግዚአብሔር ኣብዚሑ ይባርኽኩም እግዚአብሔር አምላክ ዘተመስገነ ይሁን ናብቲ መልእክትና ወይ ድማ ትምርትና ቀድሚ ምህላፍና ነቲ ንረድየትና ብልዕልናኡ ኣብደመናታትን ሰማያትን ዝተወጠሐ እግዚአብሔር አምላክ ኣብዘለናዮ ኮይና ክብሪ ክንህቦ ኢና እግዚአብሔር ጓሳና እዩ እግዚአብሔር ሓላዊና እዩ ዳዊት ከም ዝነግረና እግዚአብሔር ጓሳየ እዩ ዝጎድለኒ የብለይኒ ኣብ ልሙዕ ሻኻ የውዕለኒ ናብ ዝዓርፈሉ ማይ ድማ ይመርሓኒ ንሱ ንነፍሰይ ይህድኣ ኢሉ ምእንቲ ስሙ ኢሉ ድማ ብመንገዲ ጽድቂ ይመርሓኒ በትርኻን ሙርክስካን ምሳይ እሞ ብሩባሩባ ድነመት እኳ እንተኸድኩ ክፉ ኣይፈርህን ኣብ ቅድሚ ገጸላተይ ማዲ ትሰርዓለይ ንርእሰይ ብዘይቲ ትለኽዮ ጽወይ ድማ የንጀርብባሎ ኢሉ እግዚአብሔር ኣምላኽና ዝተመስገነ ይኹን ነቲ መዕረፊና ዝኾነ ኣምላኽ ነቲ ብጊዜ ጸበባ ፍጡን ረድኤትና ዝኾነ ኣምላኽ ኣብ ዘለናዮ ኮይና ብጸሎት ምስጋና ኣምልኾ ውዳሴ ክብሪ ክንህቦ ኢና እግዚአብሔር ይባርኽ እቲ ምንታይ እቲ ንሕና ነምልኾ ኣምላኽ እቲ ንሕና ንውከሎ ኣምላኽ እቲ ንሕና ንስዕቦ ኣምላኽ ኣብ ልዕሊ ኩሉ ማዕበላት ባሕሪ ስልጡን እዩ ዓብዪ እዩ እግዚአብሔር ኣምላኽና ዝተመስገነ ይኹን ስለዚ ብጸሎት ኣብ ዘለናዮ ኮይና ናብ እግዚአብሔር ክንቀርብ ኢና ኣብ ሰማይን ኣብ ምድርን ስልጣን ኩሉ እናትካ ዝኾነ ኩሉ ኻሊ ዘላለማዊ ቅዱስ እግዚአብሔር ኣምላኽና ብጐይታና መድኃኒና ኢየሱስ ክርስቶስ ሽም ነመስግነካ ኣሎና እግዚአብሔር ሰናይ እዩ ብመዓልቲ ጸበባ ድማ ዕርዲ ነቶም ናብኡ ዝውከሉ ድማ ይፈልጦም እዩ ተባሂሉ ከም ዝተጻሕፈ እግዚአብሔር ኣቦ ንስኻ ንዓና ሰናይ ኣምላኽ ኢኻ ምንጪ ናይ ጽቡቕና ንስኻ ምንጪ ናይ ሰናይና ንስኻ ምንጪ ናይ በረኸትና ድማ ንስኻ ኢኻ ብመዓልቲ ጸበባ ዕርዲ ስለ ትኾነና ነመስግነካ ኣሎና ኣብ ውሻጤ ድንኳንካ ስለ ትኽውለና ኣብ ትኽኒ ኣኽናፍካ መጸጊዒ ስለ ዝሃብካና ብኢየሱስ ክርስቶስ ስም ልዕል ነብለካ ኣሎና ካልእ ጸግዒ የብልናን ካብ ኩርባታት ረድየት ምጽባይና ከንቱ ኣኽራናት ድማ ዘይጠቅም ድምፂ ኣስምዑና ብሓቂ ምድሓን እስራኤል ካብ እግዚአብሔር እዩ ዝመጽእ ተባሂሉ ከም ዝተጻሕፈ እግዚአብሔር ኣምላኽና ምድሓና ስለ ዝኾንካ ነመስግነካ ኣሎና ጸግዕና ስለ ዝኾንካ ነመስግነካ ኣሎና ዕርድና ስለ ዝኾንካ ልዕል ልዕል ነብለካ ኣሎና ሕጂ ድማ እግዚአብሔር ኣቦ ህዝብኻ ኣብ ዝተፈላለየ ስፍራን ቦታን ሃገርን ዓድን ኮይኑ እንሆ እግዚአብሔር ጐይታ ሰራዊት ኣቦ ካባኻ ምጽንናዕ ክረክብ ካባኻ ፈውሲ ክረክብ
ድምፅኻ ክሰምዕ እግዚአብሔር ጐይታ ሰራዊት ኣቦ ተቐሪቡሎ እሞ ንህዝብኻ ዝኸውን ድምፂ ኣለካ፣ ንህዝብኻ ዝኸውን ቃል ኣሎካ። ብጐይታ ብኢየሱስ ክርስቶስም ቃልካ ናብ ህዝብኻ ክልቀቕ እጸለየ ኣለኹ። እቲ ቃል ንጉስ ናብ ዝበጽሖ ዘበለ ኩሉ ሓጎስ ኮነ ተባሂሉ ከም ዝተጻሕፈ እግዚአብሔር ቃልካ ናብ ዝበጽሖ ኩሉ ሓጎስ ክኸውን፣ ሰላም ክኸውን፣ ፈውሲ ክኸውን፣ ምጽንናዕ ክኸውን ብጐይታ ብኢየሱስ ክርስቶስም ንጸልይ ኣሎና። እግዚአብሔር ኣምላኽና ንልምነካ ድማ ኣለና። በዛ መዓልቲ እዚኣ ብምኽንያት እዚ ሕጂ ንዓለምና ኣጋጢምዋ ዘሎ ዓብዪ ጸልማት፣ ብምኽንያት እዚ ሕማም እዚ ኣብ ሃገረ ቻይና ይኹን ኣብ ሃገረ ጣልያን፣ ኣብ ሃገረ ኣሜሪካ ይኹን ኣብ ሃገረ ጀርመን፣ ኣብ ኤውሮጳ ይኹን ኣብ ኤሽያ፣ ኣብ ኣፍሪካ፣ ኣብ ኣውስትራልያ፣ ዓዲ እንግሊዝ በዚ ሕማም እዚ ዝስቀዩ ዘለዉ ኩሎም ወገናት እግዚአብሔር እታ ኩሉ ትኽእል ኢድካ ክድህስሶም ወኣምላኽ ሰማይ ንምድርና ኣጐልቢብዋ ዘሎ ከቢድ ናይ ጥፍኣት ጸልመት ደበና ክትቅንጥጦ ንጸልይ ኣሎና። እቲ ንሰብ ዘይከኣሎ ንዓኻ ይከኣለካ እሞ እግዚአብሔር ኣቦ ከኣድነት ካብ ቅድሜና ጌርና ንጸልይ ኣሎና። ህዝብኻ ክተብዕ ረድኣዮ ብኢየሱስ ክርስቶስም ኣሜን። እግዚአብሔር ኣምላኽ ዝተመስገነ ይኹን። ቅዱሳን ደጊመ ሻሎም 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 ይብለኩም። እግዚአብሔር ይባረኽ። እምባር ናብዚ ናይ ሎም መዓንቲ መልእኽቲ ቅድሚ ምስጋርና ካብ ወንጌል ዮሃንስ መበል 20 ምዕራፍ ፍቕሪ 19 ናይ እግዚአብሔር ቃል ክንርኢ ደስ ይብለኒ። ወንጌል ዮሐንስ 20:19 ከምዚ ዝብል ናይ እግዚአብሔር ቃል ንረክብ። በታ ቀዳመይቲ መዓልቲ ሰሙን ምድሪ ምስ መሰየ እቶም ደቀ መዛሙርቲ ነቶም ኣይሁድ ስለ ዝፈርህዎም ማዓፁ ተሸጊሩ ነበረ እሞ የሱስ ኣብታ ተኣኪቦምላ ዘለዉ መጺኡ ኣብ ማእከሎም ደው ኢሉ ሰላም ንኣኻትኩም ይኹን በሎም። ኣብዚ ዘንበብናዮ ክፍሊ ጽሑፍ ካብቲ ፍቕዲ ሓደ እንተ ደኣ ርኢናዮ ማርያም መግደላዊት ገና ጸልማት ከሎ ኣንጊሃ ተሲኣ ናብቲ መቓብር ምስ ከደት ናይቲ መቓብር እምኒ ባዕሉ ተፈንቂሉ ጸኒሕዋ። የሱስ ክርስቶስ ድማ ኣብቲ መቓብር ኣይነበረን። ስለዚ ንደቀ መዛሙርቱ ኸይዳ ምስ ነገረቶም ነቲ ብዛዕባ የሱስ ክርስቶስ ዝተነግረ ትንቢት ማለት ካብ ምዉታት ክትንስእ ይግቦ እዩ ዝብል ጽሑፍ ስለ ዘየስተውዓልዎ ነቲ ዝነገረቶም ኣይኣመንዋን። ተተሓሒዞም ናብቲ መቓብር ከም ዝኸዱ እሞ ነቲ መቓብር ብዓይኖም ርኦም ከም ዘረጋገጹ ናይ እግዚአብሔር ቃል ይነግረና። ርእዮም ኣመኑ ይብለና። ብድሕሪ እዚ ደቀ መዛሙርቲ ናብ ቤቶም ከም ዝተመልሱ ናይ እግዚአብሔር ቃል ይነግረና። ኣብቲ ምዕራፍ እቲ ማለት እዩ። ብድሕሪ ናብ ቤት ምምላሶም ግና ኣብ ፍቕዲ 19 ከም ዝረኣናዮ ምድሪ ምስ መሰየ ምድሪ ምስ ጸልመተ ፈሪሖም። ኣብዚ ሓደ ሕቶ ክንሓትት ጽቡቕ ኮይኑ ይረኣየኒ። ደቀ መዛሙርቲ የሱስ ክርስቶስ መዓስዮም ፈሪሖም ዝብል ሕቶ መዓስዮም ፈሪሖም ንዝብል ሕቶ ምድሪ ምስ መሰየ ምድሪ ምስ ጸልመተ ፈሪሖም። ምኽንያቱ ጸልማት ናይ ፈተና ምሳሌ እዩ፣
ናይ መከራ ምሳሌ እዩ ናይ ጸበባ ምሳሌ እዩ ስለዚህ ምድሪ ምስመሰየ ከምዝ ፈርሑ ናይ እግዚአብሔር ቃል ይነግረና አሎ ካላይ ሕቶ ድማ ንመንየም ፈሪሖም ንመን ከምዝ ፈርሑ ድማ ኣብቲ 19 ነጊርና ኣሎ ንኣይሁድ እዮም ፈሪሖሞም ነቶም ኣይሁድ ፈሪሖም ምኽንያቱ ንየሱስ ሒዞም ኣብ መስቀል ክስቀል ክመውት ዝገበሩ እቶም ኣይሁድ ስለ ዝኾኑ እቲ ዘገርም ሓደ ነገር ኣብዚ የሱስ ክርስቶስ ኣብ መስቀል ምስ ተሰቕለ በታ ሳልሰይቲ ሰዓት ክሳብ ታስዐይቲ ሰዓት ምድሪ ጸልሚቱ ነበረ ይብለና ካብ ሳልሰይቲ ሰዓት ክሳብ ታስዐይቲ ሰዓት ምድሪ ጸልሚቱ ነበረ ብድሕር እዚ ነፍሲ የሱስ ክርስቶስ ወፅያ ከምዝ ሞተ ናይ እግዚአብሔር ቃል የዛረብ ልክዕ ድማ ከምኡ ደቀ መዛሙርቲ ምድሪ ምስ መሰየሲ ፈሪሖም ንመን ንኣይሁድ እቲ ምንታይ እንተኢልኩምኒ ዓድና ክዛረቡ ከለዉ ከምዝብልዎ ድሕሪ ቦኻ ሞት ጊደኻ ንየሱስ ሒዞም ኣጥፍዮሞ እዮም ቀቲሎሞ እዮም ንዓና ድማ ብድሕሪዩ ክሕዙና እዮም ብምባል ፈሪሖም ኣብ ቤቶም ተዓፂኦም ማዕፆኦም ሸጊሮም ንሞት ይጸባበዩ ነይሮም ኣብዚ እዋን እዚ ግን ሓደ ነገር ኮይኑ ድንገት ሃለሉየ እቲ ትንሣኤን ህይወትን ኣነ አ ዝበለ ወዲ ኣምላኽ ኣብዚ ተዓፅወ ደገ መንገዲ ዘለዎ ኣብዚ ተሸገረ ማዕፆ መንገዲ ዘለዎ ኣብታ ተኣኪቦምላ ዘለዉ ቦታ መፂኡ ደው በለ ሰላም ንኣኻትኩም ይኹን ድማ በሎም ይብለና እግዚኣብሔር ይመስገን ሎሚ እዛ ንነብረላ ዘለና ምድሪ እዛ ንነብረላ ዘለና ዓለም ዓብዪ ጸልማት ናይ ጥፍኣት ጸልማት ኣጐልቢብዋ ትርከብ ቅድሚ ሕጂ ኣጋጢምዋ ዘይፈልጥ ወይ እውን ካብቲ ቅድሚ ሕጂ ዝነበረ ብዝለዓለ መንገዲ ጸልማት ንምድርና ኣጐልቢብዋ ኣሎ ኮሮና ቫይረስ ቀዛፊ ሕማም ቀታሊ ሕማም መድሃኒት ዘይተረኽቦ ብቐሊሉ ክላባዕ ዝኽእል ሕማም ድሮ ንልዕሊ 300,000 ለኺፉ ንልዕሊ 13,000 ድማ ቀቲሉ ኣሕዛብ ኩሎም ጫውጫው ክብሉ ነገስታት ኩሎም ክናወፁ ዝገበረ ከቢድ ጸልማት ከቢድ ብድሆ ንምድርና ኣጋጢምዋ ትርከብ ኣብዚ እዋን እዚ እምበኣር ኩሉ ህዝቢ ካብ ተመሃራይ ጀሚርካ ማለት እዩ ቤት ትምህርቲ ተዓፂኡ መብዛሕትኡ ስራሕ ድማ ተዓፂኡ ደው እናበለ ኩሉ ህዝቢ ኣብ ገዝኡ ክኸውን ይግበር ኣሎ ወይ ድማ ይንገሮ ኣሎ እቲ ምንታይ እንተ ደኣ ኢልና ብቐሊሉ ክሓልፍ ብቐሊሉ ክመሓላለፍ ዝኽእል ሕማም ስለ ዝኾነ እቲ ዘሐዝን ግን ሓደ ነገር እዩ ሰባት ኣብ ቤቶም ተዓፂኦም ብፍርሒ ተዋሒጦም ንሞት ይጽበዩ ብዛዕባ ቀብሮም ድማ ይሓስቡ ኣለው ብቓላት ሰብ ክትገልጾ ካብ እትኽእል ንላዕሊ ኣዝዩ ጸልማት ዝኾነ ነገር ኣጋጢምዎ ኣሎ ንምድርና ኣብ ገገዝኦም ኮፍ ኢሎም ብፍርሒ ተዋሒጦም ሞቶም ዝጽበዩ ብዛዕባ ቀብሮም ዝሓስቡ ብዙሓት እዮም ኲላትና ንከታተሎን ንሰምዖን ከም ዘለና ሃገረ ጣልያን ብዛዕባ እቶም ዝሞቱ ጥራሕ ደይኮነሲ
بزعبه قبري بزعبه مقابر اشجيروا الله ابز ساعات ازي مرحبا بزحان علمنا دما ملو معلتي بزعبه زي قذافي حمام صبصب كهبا حبريتا كهبا يوعل الله زاجيت جود نيوز اي رغبان طعم بسرات كساب حجي اي مجن زلو ناب مدرنا لو مجن حدا نقر كنقركم دسي بلاني يا غريتا متحف قدسنا جن طعم بسرات اللو صبر زينا بريكين نيوز الله عمت عف قدسنا اكزياب هيري بارا ابي سياس اسران شدشتن انتدعى رئينا ابي سياس اسران شدشتن اسياس اسران شدشتن يسوس كريستوس غويتاي اغزيابهر نتوم ما مدر زنوبرو بسر اكيام كقصعم كاب سفرو يوالس الله مدرخ عن دما كتقلع نقصلاتا وندحر دقيم اي كتكولو من ايام مبارك اتا هزبي كيت نابحل فنيخا اوتو معتوخا دما بدحريخا اتو قطع صح زعلف نقرب جزية تحبا إلو نايك زياب هير قال زياب هير عملاخنا سمسقنا يخون سلازي هزب عملاخ بمخنيات زي حمام بمخنيات زي غزافي بمخنيات زي تلاباعي كورونا فيروس أبقزانا هدينا خنكمت مصحاب قدس وني نقرنا له أتتعوم بسرات زبالكهم أزيو أتقول تعا كسع زحلف نغرب جيزيه نغرب جيزيه معتوخا عتيخا عبيتكا تحبايلو كزياب هيري مسجن سلازي نهزب عالم يخون نهزب عملاخ زلوني بسرات أزيو أتقول تعا أزي كحلف يو ودى عملاخ كمتسي يو ناي مدريج المات كقنططو نعمانيال نيسوس كريستوس يكالا يبلكم اللهو هاللويا سلازي ازو معات ازي خسع ازحلف عبيتنا خنسنح صبو كويني يسمعني اكزيابيري مسجن عبيتنا نسنح انبر كنفرح جناي قباننا كم عمنتي كنتبعي وزلونا ناي اكزيابير كال كموش لازم لنا كحالف يو ابلكم اللهو اتمنتاي وقحتا زي بالله تسلمات رئينا ينفلتن نخلو تسلمات وقحتا اللهو مدري مس مسايا فريحهم يوم ما بغزوهم تحاشيهم لو مدمان علمنا مدري مسي والله انتقل وقحتا صباح دحر صباح كمالسي زياب هير املاخ زتمسقنا يخن ناي زيابهير قالكم سلازبلنا نقرب جيزي زيابهير املاخ زتمسقنا يخن ازيد حرم البال نابزنا يلوم معانتي ملغتي كحلفيك زيابهير يمسقن ناي زعامت ازي مريح تقصنا قداماي بيتروس كلاي معرف فقدي حموشتايو زيابهير يبارخ سلازي بذات اقصزيائنا نايلوم معانتي ملغتنا ويون نايلوم معانتي تمهرتنا كن ريم عالتي زياب هيري مسجن نقر قن حفشاوي مرداتا متان كيلونا كفقد حدي كصاب فقد عصر تزلو كنن ببو اينا مبارسي نخل غفاتن نخل غرحن قبزنان كنن كلو حميتن أرحقوا
እግዚአብሔር ሕያዋይ ምዃኑ ጥዕንኩም እንተኾንኩም ሲ ብኡ ንምድሓን ምእንቲ ክትዓብዩ ከምቶም ሕጂ እተወልዱ ነቲ ሕዋስ ዘይብሉ መንፈሳዊ ጸባ ብሃግዎ ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡሩን ዝኾነ ህያው እምኒ እናቐረብኩም ንስኻትኩም እውን ከም ህያዋን ኣእማን ኮንኩም ነቲ ብኢየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ኸተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነፁ። እነሆ ኣብ ጽዮን ሕሩይን ክቡርን እምኒ ማዝን እንብር ኣለኹ ብኡ ዝኣምን ኣይክሓፍርን እዩ ዝብል ኣብቲ ጽሑፍ ኣሎ። ንስኻትኩም እተኣምኑ ስለዚ ንኣኻትኩም እተኣምኑ ክቡር እዩ፣ ነቶም ዘይኣምኑ ግና ነደቕቲ ዝነዓቕዎ እምኒ ማእዝን እዩ። እምኒ መዐንቀፍን ከውሒ ምንስታትን ድማ እዩ። ብዘይ ምእዛዞም በቲ ቓል ይዕንቀፉ፣ ነዚ ድማ ምዱባት እዮም። ንስኻትኩም ግና ደግነት እቲ ኻብ ጸልማት ናብቲ ዘገርም ብርሃኑ ዝጸውዓኩም ምእንቲ ኽትነግሩ ሕሩይ ወለዶ ናይ መንግሥቲ ካህናት ቅዱስ ሕዝቢ ጥሪት ኣምላኽ ዝኾነ ሕዝቢ ኢኹም። ንስኻትኩም ቀደም ሕዝቢ ዘይነበርኩም ሕጂ ግና ሕዝቢ ኣምላኽ ኢኹም። ዘይተመሃርኩም ዝነበርኩም ሕጂ ግና ምሁራት ኢኹም ይብለና እግዚአብሔር ኣምላኽና ዝተመስገነ ይኹን። ኢየሱስ ክርስቶስ ጐይታይ ኣሕዋተይ፣ እግዚአብሔር ዓብዪ ኣሕዋተይ፣ እግዚአብሔር ስልጡን እዩ ኣሕዋተይ። ኣብዚ ዘንበብናዮ ክፍሊ ጽሑፍ ናይቲ ጽሑፍ ሕመረት መልእኽቲ እንተደኣ ርኢናዮ ሐዋርያ ጴጥሮስ ብዛዕባ መንፈሳዊ ቤት ወይ ድማ መንፈሳዊ ህንፃ ወይ እውን ብዛዕባ ቤተ መቅደስ እዩ ዝዛረብ ዘሎ። እግዚአብሔር ኣምላኽና ዝተመስገነ ይኹን። ስለዚ እምበኣር ብዛዕባ እታ ኣብ ሓድሽ ኪዳን ዘላ ቤተ መቅደስ ክንዛረብ እንድሕር ኮይኑ ንሎሚ ነታ ብሉይ ኪዳን ዘላ ቤተ መቅደስ ክንውከሳ ናይ ግድን ይኸውን። እቲ ምንታይ እታ ናይ ብሉይ ኪዳን ቤተ መቅደስ ነዛ ናይ ሓድሽ ኪዳን ቤተ መቅደስ ጸላሎት ስለ ዝኾነት እግዚአብሔር ይመስገን። እግዚአብሔር ኣምላኽና ዝተመስገነ ይኹን። እምበኣር ኣብ ብሉይ ኪዳን ኣብ ኦሪት ዘጸአት 25 ፍቕዲ 8 ኼድና እንተ ደኣ ርኢና ከምዚ ዝብል ናይ እግዚአብሔር ቃል ንረክብ፣ ኣብ ማእከልኩም ምእንቲ ኽነብር ድማ መቅደስ ይግበሩለይ። ኣብ ማእከልኩም ምእንቲ ክነብር ድማ መቅደስ ይግበሩለይ። እዚ እግዚአብሔር እዩ ንሙሴ ዝብሎ ዘሎ። እግዚአብሔር ንሙሴ ጸዊዑ ናብቲ ከረን ሲና ደይብ ምስ በሎ ሓደ ጸላት እምኒ ንህዝቢ እስራኤል ድማ እትምህረሉ ሕግን ትእዛዝን ክህበካ ኢልዎ እታ እትሰርሕዋ ቤተ መቅደስ ከመይ ክትከውን ከም ዘለዋ፣ ከመይ ክትመስል ከም ዘለዋ ኩሉ ሓበሬታ ድማ ክህበካ እየ። ከምቲ ዝረአኻዮ ጌርካ ድማ ስራሓያ ኣነ እውን ኣብኡ ክግለጸልካ ኢልዎ እግዚአብሔር ኣምላኽና ዝተመስገነ ይኹን። ስለዚ ሙሴ ናብ ከረን ሲና ምስ ደየበ መንፈሳዊ ዲዛይን ሒዙ ወሪዱ። እታ ቤተ መቅደስ ብምንታይ ክትህነፅ ኣለዋ፣ ብምንታይ ክትስራሕ ኣለዋ፣ ከመይ ክትከውን ኣለዋ
ሁሉ አበሬታ ካብ እግዚአብሔር ተቀበል ይመጽ እግዚአብሔር አምላክን አስመስገነ ይሁን ነሎሚ ብዛቡ ይኳንኩን ከዛረብ ደለ ሀደ ሁቶ ግን ከነሐትት ይግባና ይአብዚ እግዚአብሔር ንሙሴ ስለምንታይ መቅደስ ግበሩ ላይ ይብሎ ማሎ ኢልናን ተዳአ ሐቲትናሲ እግዚአብሔር ባዕሎ አማኸሎም መታን ክኸውን አነ አማኸልኩም መታን ክነብር ሀ መቅደስ ግበሩ ላይ ይሉ እግዚአብሔር አምላክና አስተመስገነ ይሁን ስለዚህ ናብ ሐድሽ ኪዳን መጽና ተዳአ ሪኢና በመሰረት ቀዳማይ ቀረንጦስ ሳልሳይ ምዕራፍ ካብ 16 ዘሎ ተዳአ ሪኢናዮ ከምዚ ዝብልና እግዚአብሔር ቃል ንረክብ ቤተ መቅደስ አምላክ ሙኻንኩምን መንፈስ አምላክ አባኻትኩም ሓዲሩ ምህላውን ዶ ኣይትፈልጦን ኢኹም ሓደ እኳ ቤተ መቅደስ አምላክ እንተማሰነ አምላክ ከማስኖ እዩ ቤተ መቅደስ አምላክ ቅድስቲ እያ እዛ ቤተ መቅደስ እዚኣ እውን ንስኻትኩም ኢኹም ይብለና እግዚአብሔር ይመስገን ስለዚ ኣብ ሓድሽ ኪዳን ብደረጃ ውልቂ ኣመንቲ ቤተ መቅደስ ንሕና ኢና እቶም ካብ ድቕድቕ ጸልማት ናብቲ ዘገርም ብርሃኑ ዝተጸዋዕና ሑርያት ወለዶ ቅዱስ ህዝቢ ጥሪት ኣምላኽ ካህናት ናይ መንግሥቲ ዝኾንና ንሕና ቤተ መቅደስ ኣምላኽ ምዃንና ናይ እግዚአብሔር ቃል የዛረበና ኣሎ እግዚአብሔር አምላክና አስተመስገነ ይሁን አብዚ ድማ ምስተራይ ብሉይ ኪዳን ቤተ መቅደስ አታሒዝና እንተዳሪና እዮ ቤተ መቅደስ ክንከውን ዝተደለየሉ ምክንያት እንታይ እዩ እንተዳኢልና ሓቲትና ማሕደር መንፈስ ቅዱስ መታን ክንከውን እዩ ማሕደር እቲ ልዑል መታን ክንከውን እዩ ኣብ ሓድሽ ኪዳን ኣብ ማእኸልኩም ክነብር መቅደስ ግበሩ ላይ ኢሉ ኣይሚና ብሉይ ኪዳን ኣብ ሓድሽ ኪዳን እውን ማሕደሩ መታን ክንከውን ቤተ መቅደሱ ክንከውን ሓርዩና እግዚአብሔር ይባረኽ ስለዚ እቶም ብደም የሱስ ክርስቶስ ተቀዲሶም ነጺሆም ዳግም ዝተወልዱ ኣመንቲ ንሳቶም ቤተ መቅደስ ኣምላኽ እዮም ቤተ መቅደስ ኣምላኽ ሓደ ከማስና ከም ዘይግበኦ ቃሉ ይዛረበና ኣሎ ስለዚ እምበኣር ቅዱሳን ኣሕዋተይ ማሕደር እቲ ልዑል እንድሕር ኮይና ማሕደር መንፈስ ቅዱስ እንድሕር ኮይና ብቅዱስና ክንመላለስ ከም ዝግባአና ናይ እግዚአብሔር ቃል ይነግረና ኣሎ ማለት እዩ እግዚአብሔር ይመስገን ብመሰረት ቀዳማይ ቆሮንቶስ 6 ምዕራፍ እንተዳሪኢና ድማ ቤተ መቅደስ ኣብ ሓድሽ ኪዳን መን እያ ንዝብል ሕቶ ቤተ መቅደስ ኣካል ክርስቶስ ወይ ድማ ማሕበር ኣምላኽ እያ እዚኣ እውን ምስታ ናይ ብሉይ ኪዳን ኣመሳሲልና እንተዳሪኢና እያ ካብኡ ዝፍለ ነገር ኣይኮነን ስለምንታይ ኢና ከም ማሕበር ከም ኣካል ክርስቶስ ቤተ መቅደስ ክንከውን ተደልዩ እንተዳኢልኩምኒ ድማ እግዚአብሔር ኣብ ማእኸልና መታን ክኸውን እዩ እግዚአብሔር ኣምላኽ ዝተመስገነ ይኹን ስለዚ ማሕደር መንፈስ ቅዱስ ማሕደር እቲ ልዑል መታን ክንከውን ከም ኣካል ክርስቶስ ከም ማሕበር ኣምላኽ ሀ እግዚአብሔር ኣብ ማእኸልና ክሓድር መቅደስ ኮይና ኣለና ማለት እዩ ስሙ ንዘለዓለም ይባረኽ እምበኣር ሓደ ነገር እየ ክብል ደልየ ኣብ ብሉይ ኪዳን ይኹን ኣብ ሓድሽ ኪዳን እግዚአብሔር መቅደስ ክስርሓሉ ዝደለየሉ እቲ ዋና ምክንያት እግዚአብሔር ምስ ህዝቡ ክኸውን ስለ ዝደለየ እዩ የነግረኩም ኣለኹ ብሩኻት ኣሕዋተይ ናይ እግዚአብሔር ፍታው ናይ እግዚአብሔር ድላይ ምስ ህዝቡ ምዃን እዩ ኣምላኽ ምሳኻ እዩ ኣምላኽ ምሳኺ እዩ ኣምላኽ ምሳና እዩ ማለት እዩ እግዚአብሔር ይመስገን እግዚአብሔር ምሳና ካብ ኮነኸ ዘፍርሕ የብልናን ኢሉ ኣምላኽ ምሳና ካብ ኮነ መን ይቃወመና ኢሉ ናይ እግዚአብሔር ቃል ስደት ድዩ ጥሜት ድዩ ፌራ ድዩ
حمام ديو لعل زبالة ديو تحت زبالة عملاخ مسانا خابكونا زك عوامنا يلن بزغلو بتزف كرنا كاب سعرتي يتبقنا خمن بلت عواريا باولوس نفسهم برومي عبد الصحاف وملغتنا جيرنا اللو اسم عملاخ نزل عالم بروخيخون سلازين بار اكزياب هير مسوز بخخون كم زدلي كاب هزبو خرحك في الله خمزي دلي بس عاف قدسنا ابوزو حبطاتات الرقاقيسو ينقرن نايو نابنت مزمور اسران كلتن سلستن تدارينا اتاب مهليت اسرائيل اتنبر نسخة كدوس ايخا الى موك زياب هير يمسكن بمهليت اسرائيل مالت اماخل هزبخا اتنبر السخة كدوس إخا إلهم مكذب هير عملخنا زت مسجنا يخون. سلزي عبزت فلالي بوتا خينكم نزم الاختي تسم إذن لكم كدوسان أحواتي أتي أما خلكم كنبر مقدس قبر لي زبل عمله أتي أما خلكم مساخم كخون مقدس صرح لي زبل عمله لومون اي تنتنا كاني اي حدق كاني عشش كتو اي كبل كاني كساب ارقنا خشكما كاي كسا مودات علم مساخاتكم يبلنا اللو اسم عملاخنا نزل عالم براقيخون دقيمة دقاقيمة خحلفو لكم زدل ملغتي انت دا اهالي اكزيابي هير مسانا الله اكزيابي هير مساخي الله اغزيابيهر مساخا الله اغزيابيهر اي حدغناني اغزيابيهر اي دربيناني اغزيابيهر اي تنتنناني اغزيابيهر نخفو احليفو اي هبناني صقعناي والتاناي اردناي دجناي قدام معقبين اي اسم املاخ نزل العالم يبارخ حكيو قال قال اوان نقر تنكر كبلك خلو اغزيابيهر زحدك كخويني سمعك حدك زي ابزي اب هيستن حدا امريكاوي باسر حدا سبز على لني سبيتو بكانسر حميمة حدا عمت يقبر لو ممثلني بكانسر حميمة سبيتو اب هوسبيتال مستعقبت ناب هوسبيتال الناتا ملالة سيخة قلقلا خلو ولا حدا مسوز ملس سواي نبرن اتابة خرسيان اكزيابي هير محرات يورد لك ختبل اي ملسأتن نابتن السوز نبرو بوتا بيني زم ملالة سنيرو دحر حدا معلتب توسفي تال كلو خمزيلو تزاريب اتا اكزيابي هير ازخولو ناقلقل كخاسي حدا سب مجئن سبيتي املاخ محارك زي بلالو بيني حديكاني إلو مستزاربة نابلبو حدا دمتسمت إيوا بين خان تداخون كاسي مسمن دا تزاربة الله خيلو بين خاي كون كان إلو بين خان تتخون نيركا حجي أي متزارب كان نيركا إلو أنا مساخ الله خيلو أكزياب هير عملاخنا سمسقنا يخون أبتتحابي خيز الله خبوتا أكزياب هير مساخ الله أبت تعقيب كاي زلخا هوسبيتال اغزيابيهر مسخالو أبت تحلفو زلخا مدربدا اغزيابيهر مسخالو أبت اتي خاي زلخا صلمات اغزيابيهر مسخالو هللويا اغزيابيهر مسانالو كبرنا املاخنا يكون سلازي قدوسان احواتي لما انتي نتوم بخبر دم يسوس كريستوس تعديكم مقدس املاخ زخونو عبي بسرات عبي ملغتي علاني زياب هيري مسجن تنبيتاوي زخواني ملغتي علاني اذن النفس وكفنا زخون تنبيتاوي قال عم مزمور 40 شدشتن فقدي حموشتاي وزركب املخ عم مأكلا الله اي كتناوتن ايا كوجه كلا املخ كرداي لو زياب هيري مسكن املخ اماكلا
አለ አይክትና ወጽን እያ ኮግህ ከሎ አምላህ ክረዳይ ኢልናላና ንምድሪ ጸልማት አጎልቢብዋ አለ እቶም መቅደስ ዝኾኑ እቶም እግዚአብሔር ዝሓረዮም እቶም ናይ እግዚአብሔር ወገን ዝኾነ ገና አምላኽ ምስኦም ስለ ዘሎ ኣይክና ወፅን እዮም ክወግሕ ከሎ ክወግሕ ከሎ ሃለሉያ እግዚአብሔር ክረዳይ ክብርን ኣምላኽና ይኹን። መዝሙር 46 ካብ ፍቕዲ ሓደ እንተዳሪናዮ እግዚአብሔር ንዓና መዕቆቢ ፀግዒ ዕርዲ ብጊዜ ፀበባ ፍጡን ረድየት ኢሉ ስለዚ ምድሪ እንተተገልበጠት ማያት እንተሃመሙ ኣኽራናት እንተተናወፁ ነገር ኩሉ እንተዓፈረ ንሕናስ ኣይንፈርህን ኢና ወይታ ሰራዊት ምሳና ኣምላኽ ያዕቆብ ድማ እምባና ኢሉ እግዚአብሔር ኣምላኽና ዝተመስገነ ይኹን። እምባር ቅዱሳን ኣሕዋተይ ኮሮና ቫይረስ ንምድሪ ኩሉ ጫውጫው ክትብል ገይርዋ ነገሥታት ኩሎም ድማ ክናወፁ ገይርዎም ኣሎ። ግና ንብል ኣሎና እግዚአብሔር ምሳና ካብ ኮነ ዘናውፅ ነገር የብልናን። እኳ ደኣ ከምዚ ኢሉ ህድ በል እሞ ኣነ ኣምላኽ ምዃነይ ኣሰብህል ኢሉ ነቲ ኣብ ምድሪ ዝገብሮ ጥፍኣት ጠምቱ እግዚአብሔር ኣምላኽና ዝተመስገነ ይኹን። እግዚአብሔር ኣምላኽና ዝተመስገነ ይኹን። ስለዚ ቅድም ኢሎም መዘምራን ዝዝምርዎ ዝነበሩ መዝሙር ነቲ መዝሙር ሰሚዕና ብኡ ተሰቢሕና ክንውድእ እውን ይግባአና ነይሩ። እግዚአብሔር ይባርኮም መዝሙሮም ኩሉ መልእኽቲ ነይሩ። ብኽቡር ደም የሱስ ክርስቶስ ዝተዓደግና መቅደስ ኣምላኽ እንተደኣ ኮይንና እግዚአብሔር ምሳና እዩ። ኣሕዋተይ እዚኣ ኣርጊፅና ክንፈልጣ ይግባአና እግዚአብሔር ምሳና እዩ። ክብርን ኣምላኽና ይኹን፣ ክብሪ ንእግዚአብሔር ኣምላኽና ይኹን። ሃለሉያ። ኣብቲ ዘለኹም መኾንኩም እስኪ ብጐይታ ተሓጐሱ። በዛ ኣምላኽ እዚ እስኪ ደስ ይበለኩም። ኣነ ግን ኢሉ ኣምባቆም ብኣምላኽ ምድሓነይ ደስ ክብል እየ ኢሉ እግዚአብሔር ይባረኽ። ኣብቲ ናይ ጸልማት ጊዜ ብኣምላኽ ምድሓነይ ክሕጐስ ኢሉ እግዚአብሔር ኣምላኽና ዝተመስገነ ይኹን። እግዚአብሔር ትጐይታ ድማ ሓይለይ ኢሉ ሃለሉያ። ስለዚ ኣምላኽ ምሳና ስለ ዘሎ ክንፈርሕ ደይኮነ ሲ ክንሕጐስ እዩ ዝግባአና። እግዚአብሔር ኣምላኽ ይባረኽ። ሐዋርያ ጳውሎስ ብዋጋ ተዓዲኩም ኢኹም ኢሉና ንስኻትኩም ቤተ መቅደስ ኣምላኽ ኢኹም ናይ ገዛ ርእስኹም ውን ኣይኮንኩምን ማለት ዋና ኣለኩም። ጥሪት ኣምላኽ ኢኹም፣ ንብረት ኣምላኽ ኢኹም። እቲ ምንታይ ብዋጋ ተዓዲኩም ኢኹም ኢልና እግዚአብሔር ይባርኽ። ስለዚ ሐዋርያ ጴጥሮስ ነቲ ዝዓደግናሉ ዋጋ ኣብ መልእኽቱ ክገልጾ ከሎ ኣብ ቀዳማይ ጴጥሮስ ቀዳማይ ምዕራፍ ካብ 18 ክሳብ 23 ከምዚ ይብለና፣ ብጠፋኢ ነገር ብብሩር ወርቂ ዘይኮነ ብደምቲ ኣበርን ርኽሰትን ዘይብሉ ገንሸል ብኽቡር ደም ከም ዝድሓና ይዛረብ። ኣሕዋተይ በቲ ኣበር ርኽሰት ዘይብሉ ኣዝዩ ዝኸበረ ደም የሱስ ክርስቶስ ብውና ተዓዲግና መቅደስ ኣምላኽ ክንከወን ክኢልና ወሲኹ ድማ ከምዚ ኢሉ ብህያው ዘላለማዊ ቃል ኣምላኽ እምበር ካብ ዘይጠፍእ ዘርኢ እምበር ካብ ዝጠፍእ ዘርኢ ኮንኩምን ከም ብሓድሽ እተወለድኩም ይብለና። ብህያው ዘላለማዊ ቃል
ካብ ዘይጠፍ ዘር እምባር ካብ ጠፋኢ ዘርኢ አይኳንኩመን ከምባሓድሽ እተወለድኩም ይብለና እግዚአብሔር አምላኽና ዝተመስገነ ይኹን። ስለዚ ህዝቢ አምላኽ ንኣኻ ዘሎኒ መልእኽቲ እዚ እዩ። ኣብ ምድሪ ጥፍኣት ስለ ዘየለ ይኮንካን ዘይትጠፍእ። ኣብ ምድሪ እሞ ጥፍኣት ኣሎ፣ ዝተመደበ ጥፍኣት ኣሎ። ናይ እግዚአብሔር ቃል ከምዝነግረና ንዑ ነቲ ኣብ ምድሪ ዝገብሮ ጥፍኣት ረአዩ ኢልና ኣብ 46 መዝሙረ ዳዊት። ስለዚ ንስኻ ንስኺ ንሕና ኩልናቶም ውሉድ ኣምላኽ ኣብ ምድሪ ዘጥፍእ ነገር ስለ ዘየለ ኣይኮናን ዘይንጠፍእ። ካብ ጠፋኢ ዘርኢ ዘይኮነሲ ካብቲ ዘይጠፍእ ዘርኢ ዳግም ስለ ዝተወለድና ግና ኣይንጠፍእን ኢና። እግዚአብሔር ኣምላኽና ዝተመስገነ ይኹን። መዝሙረ ዳዊት 91 ከምኡ ደይኮነን ዝብለና ኣብ ፀግዒቱ ልዑል ዝሓድር ኣብ ፅላልቲ ኩሉ ዝኽእል ይነብር። ንእግዚአብሔር ፀግዐይን ዕርደይን ዝውከሎ ኣምላኸይ እብለ ኣለኹ። ካብ ዘጥፍእ ፌራ ከናግፈካ ብግልግሊኡ ከጎልብበካ ኣብ ትሕቲ ኣኽናፉ መፀጊዒ ክትረክብ ኢኻ ኢሉና እግዚአብሔር ይመስገን። ካብቲ ዘጥፍእ ፌራ ዘናግፍ ደም የሱስ ኣባኸ ስለ ዘሎ ንስኻ በቲ ኣብ ምድሪ ዝኸውን ጥፍኣት ኣይትጠፍእን ኢኻ ኣይትጠፍእን ኢኻ ብለካ ኣለኹ። ሕዝቅኤል 9 ምዕራፍ ካብ 1-6 ዘሎ ናይ እግዚአብሔር ቃል ክንርኢና ሕዝቅኤል 9 ምዕራፍ ከምዚ ይብል፣ ኣእዛነይ ከዓ እቶም ነታ ከተማ ዝቐፅዑስ ነፍሲ ወከፎም እቲ ዘጥፍሉ ኣፅዋር ኣብ ኢዱ ሒዙ ይቕረብ እናበለ ዓው ኢሉ ጨደረ። ድማ 6 ሰብኣይ ነፍሲ ወከፎም እቲ ዝቐትልሉ ኣፅዋር ኣብ ኢዱ ሒዙ ካብቲ መንገዲ ናብ ሰሜን ኣቢሉ ዘርኢ ላዕላይ ደገ መፁ። ሓደ ሰብኣይ ካብ ልሕፅን ጣጢዕ እተገብረ ዓለባ እተኸድነ ናይ ፀሓፍ ቐርኒ ቀለም እውን ኣብ ሕቑኡ ዘለዎ ኣብ ማእከሎም ነበረ። ኣትዮም ኣብ ጠቓቲ መሰውኢ ናሕሲ ቆሙ። ኣምላኽ እስራኤል ካብቲ ዝነበሮ ካብ ልዕሊ ክሩቤኤል ተላዕለ ናብ ትልዳት እታ ቤት ከዓ ከደ። ነቲ ካብ ልሕፅን ጣጢዕ እተገብረ ዓለባ እተኸድነ ናይ ፀሓፍ ቐርኒ ቐለም እውን ኣብ ሕቑኡ ዝነበሮ ሰብኣይ ፀውዖ። ኣብ ማእኸል ከተማ ብማእከል ኢየሩሳሌም ሕለፍ እሞ ነቶም ዝጉህዩን ነቶም ብዛዕባ እቲ ኣብ ማእከላ ዝግበር ዘሎ ፅያፍ ዝጉህዩ ዝትክዙ ኣብ ግንባሮም ማሕተም ግበረሎም። እናሰማዕኻ ነቶም ካልኦት በሎም፣ ደድሕሪዩ በታ ኸተማ ሓሊፍኩም ውቕዑ፣ ዓይንኹም ንሓደ እኳ ኣይትንሓፍ ኣይትራሕርሑውን። ካብ መቕደሰይ ጀሚርኩም ንኣረጋውትን ንኦግባዝን ንጐረዝን ንቈልዑን ንኣንስትን ቅተሉ ኣጽንቱ። ነቶም ማሕቶም ዘለዎም ግና ኣይትቕረብዎም ኢሉ እግዚአብሔር ኣምላኽ ዝተመስገነ ይኹን። እግዚአብሔር ነቶም ኣብ ኢዶም ዝቐትል ኣፅዋር ዝሓዙ 6 ሰባት በታ ኸተማ ኸሓልፉ እሞ ኣብ ቅድሚኦም ንዝጸንሖም ካብ ኣረጊት ጀሚርካ ክሳብ ቈልዓ ክቐትሉ ክቐዝፉ ክልእኸም ከሎ ንረ። ነቶም ኣብ ግንባሮም ማሕተም ዘለዎም ግና ንኣታቶም እንታይ ትግበርዎም? ኣይትቕረብዎም። ሃለሉያ። ስለዚ ህዝቢ ኣምላኽ እቲ ንኣኻ ዘለኒ ብስራት እዚ እዩ። ኣብ ግንባርካ ናይ ክርስቶስ ኢየሱስ ደም ምልክት ስለ ዘለካ እግዚአብሔር
ነዝቀዛ ፈህማም አይትቅረብ ቦይሉ አዚዙ ወይ አሜን ኢልካን ተተቀብልካዮ ከኸውኒው አባኻ እግዚአብሔር አምላክ ዝተመስገነ ይኹን። ስለዚህ እንታይ ክብል ደሌ ጥፋት ኣብ ምድሪ ተመዲቡ ኣሎ። እዚ ሕጂ ንሪኦ ዘለና ካብቲ ዝተመደበ ጥፋት ሓደ ምዃኑ ናይ እግዚአብሔር ቃል ብብዙሕ መንገዲ ከረጋግፀልና ይኽእል እዩ። ኣብ ሉቃስ 21 እንተ ደኣ ርኢና ንዳግማዊ ምጽአት የሱስ ክርስቶስ ዝሕብሩ ቅልውላዋት ኣብቲ ምዕራፍ እቲ ተጻሒፉ ንረኽቦም። የሱስ ክርስቶስ ቅድሚ ምምጽኡ ኣብ ምድሪ ዝኾኑ ነገራት ዝገርመኩም እቶም ምልክት መብዛሕቶም ተፈጺሞም እዮም። እዚ ሕጂ ኣብ ምድርና ወሪዱ ዘሎ መዓት የሱስ ክርስቶስ ዳግማይ ክምለስ ኣብ ኣፍ ደገ ኸም ዘሎ ዝሕብር ዝዓበየ ደወል እዩ። ኣብ በቦትኡ ምንቅጥቃጥ ምድሪ ውግእ ወረ ውግእ ሕማም ፌራ ጥሜት ክኸውን እዩ። እዚ ግን ኢሉና ናይ መጀመርታ ቅልውላው እዮ። ድሕሪ ዚ ቅልውላው እዚ እውን ካልእ ዝኸበደ መግደራን መከራን ናብ ምድሪ ከም ዝመጽእ ናይ እግዚአብሔር ቃል ኣነጺሩ ይነግረና። ግና ሉቃስ 21 ጽሒፍልና ከም ዘሎ ኣብቲ ናይ መከራ ጊዜ ኣብቲ ናይ ጸልማት ጊዜ ኣብ ልዕሊ እቶም ኣመንቲ ብዙሕ ነገር ዝወርድ እኳ እንተሃለወ ቅድሚ ዳግማይ ምጽአት የሱስ ክርስቶስ ማለት እዩ። ካብ ጸጉሪ ርእስኹም ግና ኢሉና ሓንቲ እኳ ኣይትወድቕን ኢሉ እግዚአብሔር ኣምላኽ ዝተመስገነ ይኹን። ስለዚ እዚ ዓብ ደወል እዚ ንኣና ነቶም ኣመንቲ ዘመሓላልፎ መልእኽቲ ኣለዎ። ቀዳማይ ምልክት ኣብ ግንባርና ስለ ዘሎ ናይ እግዚአብሔር ቃል እውን ከም ዝነግረና ዘርኢ ጻድቃን ግና ከምልጡ እዮም ኢሉ ንስኺ ካብቶም ዘምልጡ ወለዶ ኢኺ፣ ንስኻ ካብቶም ዘምልጡ ወለዶ ኢኻ፣ ንሕና ካብቶም ዘምልጡ ወለዶ ኢና። ኣብ ግንባርና ምልክት ስለ ዘሎ ማለት እዩ እግዚአብሔር ይባር። ስለዚ እምበኣር እቲ ሕጂ ዝኸውን ዘሎ ነገራት ንዓና ዘመሓላልፎ መልእኽቲ እንተ ደኣ ሃልይዎ ቀዳማይ ክንተብዕ ውሽጥና ትብዓት ክመልእ። ምኽንያቱ የሱስ ክምለስ ቀሪቢ ኣሕዋተይ፣ የሱስ ክምለስ ቀሪቢ ኣሕዋተይ። ኣብ ዘለናዮ ኮይና ማራናታ ንበሎ፣ የሱስ ይምለስ ኣሎ፣ የሱስ ይመጽእ ኣሎ ኣሕዋተይ። ስለዚ እዚ ዓብዪ ደወል እዚ ቀዳማይ ንውሽጥና ትብዓት ክመልኦ እዩ ዝግባእ። እምበኣር ናይ እግዚአብሔር ቃል ከምዚ ኢሉ ልብና እንተዘይነቐፈና ኣብ ቅድሚ ኣምላኽ ትብዓት ኣሎና ኢሉ። ኣብ ቅድሚ ኣምላኽ ከይንቐውም፣ ኣብ ቅድሚ ኣምላኽ ከይንቐርብ፣ ገጽ ኣምላኽ ከይንርኢ፣ ኣብ ልብና ትብዓት ዝኸልኣና ዘበለ ዅሉ ሎሚ ከነውድቖ ይግባአና እዩ። ስለዚ ንዳለወሉ ሰዓት እዩ ኣሕዋተይ። ልብና ነጽርየሉ፣ ውሽጥና ነጽርየሉ፣ ንትብዓትና ዝወስድ ኩሉ ንጉሕፈሉ ሰዓት እዩ። እግዚአብሔር ኣምላኽ ዝተመስገነ ይኹን። እቲ ኻልኣይ ድማ ክነቅሕ ይግባአና። ቀዳማይ ክንተብዕ ኢለኩም ኣለኹ፣ ካልኣይ ድማ ክነቅሕ ይግባአና እዩ። ልክዕ ከምቲ ንመርዓታ እትጽበ ንመርዓውያ እትጽበ መርዓት ንሕና ድማ ነቒሕና ተዳሊና ተጸባቢቕና ንመርዓዊና የሱስ ክርስቶስ ክንጽበ ምንቃሕ የድልየና ኣሎ። ይሕዋተይ
እዝደ ወልዚ እንድህርዘየ በራቢርና ሜትና ኢና ዘለና እዝደ ወልዚ አብ ኩሉ ኹርና ዓለም ኮንኩም ትከታተሉን ዘለኹም ኣሕዋተይ ኣብቲ ዘለኹም ሞ ምንቕቓሕ ክገብረልኩም ብጐይታ ብኢየሱስ ክርስቶስ ስም ጸልይ ኣለኹ። ናይ እግዚኣብሔር ቃል ኣብ ትንቢት ዘካርያስ ከም ዝብለና ሰብ ካብ ድቃሱ ከም ዝበራበር መልኣኹ ልኢኹ ኣበራበሮ ኢሉና ኣምላኽ ድማ ሎሚ ካብቲ ደቂስናዮ ዘለና ድቃስ ክንበራበር ንኮሮና ቫይረስ ተጠቂሙ የተንስአና ኣሎ ማለት እዩ። ስለዚ ተንስእ ተንስእ ንቓሕ ንቕዒ ናይ እግዚኣብሔር ቃል ንስ ዝብለና ብርሃንኪ መጺኢልኪ እሞ ተንስእ ክንታይ ግበሪ ብርሂ ነዛ ጸልማት ኣጐልቢብዋ ዘሎ ምድሪ ብርሃና ንስኻ ኢኻ ብርሃና ንስኸ ኢኸ እንተ ነቒሕና መቐረት ክንኮና ኢና ነዛ ምድሪ ብርሃን ክንኮና ኢና ነዛ ምድሪ ምንጋፍ ክንኮነ ኢና ነዚ ህዝቢ ማለት እዩ። እግዚኣብሔር ይባራ። ስለዚ የሱስ ክርስቶስ ቅድሚ ምምላሱ ናይ ዓጺድ ጊዜ ኸም ዘሎ ቃል ኣምላኽ ነጊርና ኣሎ እሞ እንተ ነቒሕና ኢና ነብሳት ክንዓጽድ ንኽእል። ኣሕዋተይ ሓደ ነገር ክገድፈልኩም ይደሊ፣ ኮሮና ቫይረስ ዓጺዱ ንብዙሓት የጥፍእ ስለ ዘሎ ንሕና ምስ ኮሮና ቫይረስ ተቐዳዲምና ንብዙሓት ነብሳት ዓጺድና ናብ መንግሥቲ ኣምላኽ ከነእቱ እቲ ጊዜ ሎሚ እዩ። ከም ናይ መንግሥቲ ካህናት ናይ ክህንነት ስራሕና ንሰርሓሉ ነዚ ህዝቢ እዙ ምስ ኣምላኽ ክዕረቕ ኣብ መሐለዊ ደው ኢልና ብጸሎት ንተግሃሉ ምስ ኣምላኽ ተዓረቑ እናበልና ወንጌል መንግሥቲ ኣምላኽ ንሰብከሉ ሰዓቱን ጊዜኡን ካብ ኩሉ እዋን ንላዕሊ ሎሚ ይብለኩም ኣለኹ። ስለዚ እቲ ቓልኣይ ክንነቅሕ ይግባአና ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ሳልሳይ ኣብ እምነት ክንጸንዕ ይግባአና፣ ኣብ እምነት ክንጸንዕ ይግባአና። ቅድም ኢደ ኢለ ኣለኹ እግዚኣብሔር ሰናይ እዩ። ብመዓልቲ መከራ ጸበባ ድማ ዕርዲ እዩ፣ ነቶም ኣብኡ ዝውከሉ ድማ ይፈልጦም እዩ። ኣሕዋተይ ኣብ እምነት ምህላውና ርእስና ንፍትነሉ ርእስና ንፍትሸሉ ሰዓት ሎሚ እዩ። ብሓቂ እንተይ ዘይኣመንኩም ክጸንዑ ኣይትኽእሉን ኢኹም ኢሉ ወዲ ሰብ ናብ ምድሪ ክመጽእ ከሎ እንድዒ እምነት ደኾን ክረክብ ኢሉ። ኣሕዋተይ እዚ ኹነታት እዙ እምነትኩም ከይበልዖ፣ እምነትኩም ከይሽርሽሮ፣ እምነትኩም ከይወስዶ ክትጥንቀቑ ካብ ፍርሒ ክትሕለው ይግባአኩም እዩ። ካብ ፍርሒ ክትሕሎ ይግባአና እዩ። እግዚኣብሔር ኣምላኽ ይመስገን። ራብዓይ ድማ ክንጥንቀቕ ይግባአና እዩ፣ ክንጥንቀቕ ይግባአና እዩ። ከምዚ ኢሉና ናይ እግዚኣብሔር ቃል ቅንያቱ ክፉይ እሞ ጊዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ተመላለሱ። መንፈሳዊ ጥንቃቐ የድልየና፣ ስጋዊ ጥንቃቐ ድማ የድልየና። እናተጠንቀቕና ንኣምን፣ እናኣመና ድማ ንጥንቀቕ። ኣሜን። ስለዚ ሓኻይም ዝህቡና ሓበሬታ ክንጥቀመሉ በገባብ ክንሰርሓሉ ይግባአና እዩ። ምንቅስቓሳትና ድሩት ክኸውን፣ ምኽንያቱ ብቐረባ ዝሓልፍ ብቐረባ ዝላገብ መድኃኒት ዘይተረኽቦ ሕማም ስለ ዝኾነ ንእግዚኣብሔር ኣምላኽና ክንፈታትኖ ኣይግባአናን። ቅድሚ ኩሉ እምነት ኢልና ኣሎና፣ ኣይቀርበናን እዩ ኢልና ኣለና። ምኽንያቱ ኣብ ጥቓኻ ሽሕ ኣብ የማንካ እልፊ ክወድቅ እዮም። ረስያን ዝረኽብዎ መስጣ ብዒንትኻ ክትርኢኻ ኣባኻ ግና ኣይክበጽሕን ኢሉ። እግዚኣብሔር ይመስገን። ይኹን እምበር ክንጥንቀቕ ድማ
يغبانا اغزابير يبارا سلازي ملختي ابزي ودي لهن لومي ابزلنا يوخينا حصار صلوت كنصلينا اغزابير املاح ابزيحو يبارككم اسكن نصلي احواتي نصلي اغزابير بزقال زغيرو اصناني عنا الله بزقال زغيرو امنت مليئنا الله بزقال زغيرو ابرتعنا الله مقدس خان سخايله كلخو مقدس دم مايخل سخيله كلخو اغزابير مساخايو اغزابير مساخايو اغزابير مسانا ايو نعم لاخ كبرخن هبينا اغزابير يبارا ዘላለማዊ ቅዱስ እግዚአብሔር አምላክና ደግምና ነመስግነ ካልሆና ቃልካ ስለዘላህ ካልና ተመስገን ቃሉ ዲኹ አናገፎም ካብጎዳ ጉዶም ቃሉ ዲኹ ፈወሶም ካብጎዳ ጉዶም ድማ አናገፎም ተባሂሉ ከምስተ ጻፈ እግዚአብሔር አቦ ቃልካ ንህዝብ ኻለቂ ካስለዘለኻ اب حزب خافو شغير كاسل زلخا اب حزب خا من نغف غير كاسل زلخا بيسوس كريستوس من خبره كالونا اب لعل حزبنا انطلطيل زلو ناي فرحات منفس بشي يسوس كريستوس كنطيت كايو سلازخونكا نخبركا علونا واملخ سماي كم تدق مزامرتي كم تدق مزامرتغا مدرمس مسيه معصوم عصيوم تشغيرم افرحاتن كلو سلام ناخاتكم يخون يلكا مصيخا سلام زبسر كايو لو بدمان حزب عالم اذا سلام ازي بسرات كونلا مشيم يسوس كريستوس نصلي علونا نقالكا بمحتم منفس قدوس غيركا ابلب نفس وكفنا خصنا ختكبرن لمنا كالونا بنجر كلو تمسكن كبر كلو دمانا خايخون بيسوس كريستوس قبوشم آمين.